ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ረቡዕ 28 ጥቅምቲ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ጴጥሮስ መንግስቴ። ኣርእስተ ዜና። መኸተ ምቁጽጻር ወራር ኣንበጣ ይቕጽል ኣሎ። ኣብ በጉ ንኡስ ዞባ ሓጋዝ ቁጽሪ ኣብ ትካል ጥዕና ዝሓርሳ ነፍሰ ጾራት ብ42 ሚእታዊት ክብ ኢሉ። ማዕከን መኸተ ኮቪድ-19 ንምስሳን ልዕሊ 100,000 ናቕፋ ተወፍዩ። ኣሜሪካ ኣብ ልዕሊ እታው ኣሉሚንየም ካናዳ ወሲናቶ ዝጸንሐት ታሪፍ ክለዓል ተሰማሚዓ። ኢራን ሓድሽ ትሕተ ባይታዊ መማዕበሊ ዩራንየም ትሃንጽ ከም ዘላ ተገሊጹ። ኣብ ኣፍጋኒስታን ኣብ ውሽጢ 9 ኣዋርሕ ብዝተኻየደ መጥቃዕትታት ኣስታት 6,000 ሰባት ከም ተቐትሉን ከም ዝቖሰሉን ተሓቢሩ። ካብ ኢትዮጵያ ብቐጻሊ ማዕበላት ንዝሳግም ዘሎ ይኹን ኣብ ውሽጢ ሃገር ዝጽፈ ዘሎ ኣንበጣ ምድረ በዳ ንምምካት ኣብ ዝተፈላለዩ ዞባታት ሃገርና ኣድማዒ ናይ ምቁጽጻር ንጥፈታት ይቕጽል ከም ዘሎ ሚኒስትሪ ሕርሻ ገሊጹ። ካብ ህዝባዊ ርክባት ናይቲ ሚኒስትሪ ዝተረኽበ ሓበሬታ ብመልክዕ ጸብጻብ ተዳልዩ ኣሎ። ሊድያ ተኽለማርያም ከተቕርቦ እያ። በዚ መሰረት፣ ነቲ ብተደጋጋሚ ናብ ዞባ ደቡብ ዝኣቱ ዘሎ ዕስለታት ኣንበጣ ንምጥፋእ፣ ኣብ ንኡስ ዞባታት ዓዲ ቀይሕ፣ እምኒ ሓይሊ፣ ጸሮና፣ ዓዲ ዃላ፣ መንደፈራን ካልኦትን ብልዑል ተወፋይነት ኣባላት ሓይልታት ምክልኻል፣ ምምሕዳራት፣ ነበርትን ክኢላታት ሕርሻን ዕቱብ ንጥፈታት ይካየድ ከም ዘሎ ካብቲ ዞባ ዝተረኽበ ሓበሬታ የነጽር። ዛጊት ተረኺቡ ብዘሎ ሓበሬታ፣ ክሳብ 25 ጥቅምቲ ኣንበጣ ዓሲልዎ ብዝነበረ ልዕሊ 800 ሄክታር ጸረ ባልዕ መድሃኒት ክንጸግ እንከሎ፣ ድሕሪኡ ኣብ ዝሰዓበ መዓልታት ንዝቐጸለ ወራር ኣንበጣ ንምምካት ሓያል ምርብራብ ይካየድ ኣሎ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ንኡስ ዞባ ጋላ ነፍሒ ኣብ ምምሕዳር ከባቢ ሰላዕ ዳዕሮ ኣብ ልዕሊ 200 ሄክታር መሬት ዝዓሰለ ኣንበጣ ምድረ በዳ ብልዑል ውህደት ዝምልከተን ኣካላትን ህዝብን ኣብ ትሕቲ ቁጽጽር ከም ዝወዓለ ኣብ ምውሃድ ናይቲ ወፍሪ ካብ ዝተሳተፉ ኣካየድቲ ስራሕ ምምሕዳር ከባቢ ሰላዕ ዳዕሮ ወይዘሮ ኣልማዝ ዳንኤል፣ ኣነባባሪ ዓዲ ኣቶ ገብረሂወት ጸጋይን ሓላፊ ልምዓት ቡቕሊ ኣብ ንኡስ ዞባ በሪኽ መንእሰይ መሓሪ የዕብዮን ገሊጾም። ኣብዚ ምዕራባዊ ገምገም ትርእይዎ ዘለኹም ኣብዚ ቦታታት ዘለናዮ ኩሉ ሰዓት 3 ዕለት 25 ተራእዩ ልክዕ 3:15 ከኣ ንሕና ንእንዳ ሕርሻ ደዊልና። እንዳ ሕርሻ ክንድውል ከለና ግን ብቐጥታ ማኪንኦም ይኹን ነብሶም ይኹን ቀልጢፎም መጺኦምና። ስጋብ እሶም ድመጹ እውን ንሕና ነቲ ህዝቢ መንእሰይ ይኹን ሰብኣይ ይኹን ደሎ ሎሚ ነዚ ኣንበጣ እዚ እንድሕር ደየጥፋእና ብጠጠውና ከም ድመትና ኢና ኢልና ኣብ ዓድና ዓዲ ጎምበሎ ከምቲ ንውድቦ ጌርና ወዲብና ኣብ ሰላዕ ዳዕሮ ከምኡ ብምሉእ መንእሰይ ይኹን ሰብኣይ ሰበይቲ ኩሉ ተወዲቡ ናብቲ ቦታ ተዋፊሩ። ልክዕዩ ተዓዊትናሉ ኸኣ ኢና። ኣዝዩ ንኽትኣትዎ ኣህላኽን ኣሸጋርን እዩ። ብዝኾነ እቲ ህዝቢ ተዳልዩ ስለ ዝጸንሐ፣ ብሚኒስትሪ ሕርሻ እውን ስልጠና ተዋሂብና ስለ ዝጸንሐ፣ ንኽንገጥሞ ብዙሕ ኣየጸገመናን፣ ንኽንሰርሖ እውን እቲ ስራሕ ብዙሕ ኣይሓደሰናን ጸኒሑ። ሞተሬታት ነይረን፣ መካይን ነይረን፣ ምትሕብባር ሚኒስትሪ ሕርሻ ነይሩ። እቲ ዝነበረ ኣንበጣ ክንሪኦ ከለና፣ ደረጃ ዕቤቱ ሙሉእ ሙሉእ ደይበጽሐ፣ እቲ ክፉት ሸውሃት ናይ መግቢ ዘለዎ ማለት እዩ፣ ኣጽናቲ፣ ብጣዕሚ ክህልኽ ዝኽእል ማለት እዩ። እሱ እዩ ነይሩ። ብዝተገብረ ውሁድ ጻዕሪ ከኣ ኣብ ትሕቲ ቁጽጽር ክውዕል ክኢሉ ማለት እዩ። ኩነታት ናይ ኣንበጣ ካብ ጎረባብቲ ሃገራት ክኣቱ ተኽእሎታት ስለ ዘሎ፣ ዝኾነ ተርእዮ ናይ ኣንበጣ ምስ ዘጋጥም፣ ናብ ቀረባና ዘሎ ምምሕዳር ይኹን ናብ ክኢላ ሚኒስትሪ ሕርሻ ከነመልክት በዚ ኣጋጣሚ ይሕብር ማለት እዩ። ብተወሳኺ፣ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ቅሮራ፣ ኣፍዓበትን ሽዕብን ካብ 23 ክሳብ 25 ጥቅምቲ ብጠቕላላ ኣብ ኣስታት 1,400 ሄክታር ዝተጸፍየ ኩብኩብታ ናይ ምቁጽጻር ዕዉት ስራሕ ከም ዝተሰላሰለ ካብቲ ቦታ ዝተረኽበ ዕለታዊ ጸብጻባት የነጽር። ብዘይካዚ፣ ኣብ ውሱን ከባቢታት ዞባ ዓንሰባ፣ ከባቢ ኣስማጥ፣ ኣብ ዞባ ጋሽ ባርካ ድማ ኣብ ገለ ክፋል ንኡስ ዞባታት ከርከበትን ሰልዓን ዝተራእየ ኩብኩብታ ኣንበጣ ምድረ በዳ ናይ ቁጽጽር መስርሕ ይካየደሉ ኣሎ። እቲ ካብ ጎረባብቲ ሃገራት ዝመጽእ ዘሎ ወራራት ኣንበጣ ገና ስለ ዘየቋረጸ፣ ሓረስቶት ዝኣኸለ ዝራእቶም ብኣጋ ክዓጽዱ፣ ንዝኾነ ተርእዮ ወራር ኣንበጣ ድማ ኣብ ከባቢኦም ንዝርከባ ዝምልከተን ኣካላት መንግስቲ ከም ወትሩ ቅልጡፍ ሓበሬታ ክህቡ ሚኒስትሪ ሕርሻ ደጊሙ ይጽውዕ። ኣብ ምምሕዳር ከባቢ በጉ ንኡስ ዞባ ሓጋዝ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ምስ ናይ ዝሓለፈ ዓመት ክነጻጸር እንከሎ ብ42 ሚእታዊት ክብ ኢሉ። ብዘይካዚ ክንክን ቅድምን ድሕርን ሕርሲ ብ13 ሚእታዊት ዕቤት ከም ዘመዝገበ እቲ ሓበሬታ ብተወሳኺ ኣፍሊጡ። ሓላፊ መደበር ጥዕና በጉ ተሓጋጋዚ ነርስ ኣይነኣለም ዘለኣለም ንኤሪና ብዝሃቦ ሓበሬታ፣ እቲ ተመዝጊቡ ዘሎ ዕቤት ውጽኢት ዝተኻየደ ሓያል ጎስጓሳት ምዃኑ ብምጥቃስ፣ ሳላ ውሁድ ተሳትፎን ኣበርክቶን ምምሕዳራትን ነበርትን እውን ህንጻታ መደበር ጥዕና መሰረታዊ ጽገናታት ከም ተገብረላ ሓቢሩ። ዓሶ ንምቁጽጻር ብዝተኻየደ ጻዕሪ፣ ተርእዮ እቲ ሕማም ኣዝዩ ከም ዝነከየ ዝሓበረ ተሓጋጋዚ ነርስ ኣይነኣለም፣ ኩለን ዓድታት እቲ ምምሕዳር ከባቢ ተጠቀምቲ ኮም ዝመርሖ ሓባራዊ ከባቢያዊ ጽሬት ኮይነን ምህላወን ኣብሪሁ። መደበር ጥዕና በጉ ን11 ዓድታት ምምሕዳር ከባቢን ገለ ዓድታት ንኡስ ዞባ ዒላ በርዕድን ኣገልግሎት ትህብ። ማዕከን መኸተ ኮቪድ-19 ንምስሳን ኣብዚ ቅንያት እዚ ብውልቂ ብማሕበርን ትካልን ልዕሊ 100,000 ናቕፋ ከም ዝተወፈየ ሚኒስትሪ ጥዕና ናብ ኤሪና ብዝለኣኾ ጸብጻብ ኣፍሊጡ። ንዝተወሃሃደ ጸብጻብ ዳንኤል ገብሩ ከቕርቦ እዩ። ብመሰረት እቲ ጸብጻብ፣ ሰራሕተኛታት ክፍሊ ቱሪዝም ዞባ ጋሽ ባርካ ካብ ወርሓዊ ደሞዞም 35,983 ናቕፋ፣ ማሕበር ናጽነት ሓውሲ ከተማ ኳዕቲት ንኡስ ዞባ ማይ ዓይኒ 9,979 ናቕፋ፣ ሰራሕተኛታት ምምሕዳር ንኡስ ዞባ እምኒ ሓይሊ 8,032 ናቕፋ፣ መውዓሊ ህጻናት ወንጌላዊት ሉተራዊት ቤተ ክርስቲያን 7,849 ናቕፋ፣ ሰራሕተኛታት ምምሕዳር ንኡስ ዞባ ማይ ዓይኒ 7,222 ናቕፋ፣ ከባል ኢንተርናሽናል ሆቴል ድማ 2,369 ናቕፋ ወፍዮም። ብተመሳሳሊ፣ ማሕበር ምትሕግጋዝ በዓለ ማርያም ኣስመራን መርሓኖን 3,000 ናቕፋ፣ ሆቴል ዓዲ ዃላ 2,000 ናቕፋ፣ ትካል ውጽኢት ስሜንቶን ሓጺንን ወይዘሮ ዑቕባ ኣርኣያ 2,000 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ብርኪቶ ነበርቲ ኣስመራ 1,500 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ተወላዶ ኣዛይሐ ነበርቲ ኣስመራ 1,500 ናቕፋ፣ ማሕበር ምትሕግጋዝ ቅዱስ ሚካኤል ነበርቲ ጾሮና 1,000 ናቕፋ፣ ከምኡውን ድኳን ሓዳስ በላይ 1,000 ናቕፋ ኣበርኪቶም። ብዘይካዚ፣ ማሕበር ምትሕግጋዝ ኪዳነ ምሕረት ተቐማጦ ኣስመራ 2,000 ናቕፋ፣ ቤተ ክርስቲያን መድኃኔ ዓለም ፎርቶ 1,977 ናቕፋ፣ ማሕበር ማርያም ጽዮን ደቂ ዓዲ ሓውያ መራጉዝ ነበርቲ ኣስመራ 1,000 ናቕፋ፣ ማሕበር ምትሕግጋዝ ኣቡነ ኣረጋዊ ጭርሒ 1,000 ናቕፋ፣ ቤት መግብን መስተን ኣተሽም ኣርኣያ ዓዲ ሰጉዶ 2,000 ናቕፋ፣ ትካል መሸጣን ምጽጋንን ኤሌክትሪክን ኤሌክትሮኒክስን ቬኑስ ገብረትንሳኤ 1,000 ናቕፋ፣ ማሕበር ወነንቲ ናይ ደረቕ ጽዕነት መኻይን ስምረት ድማ 2,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። እዚ ከምዚ ኢሉ እንከሎ፣ ትካል ጥሕና ማህጼን ኣብ ንኡስ ዞባ ማይ ዓይኒ 2,979 ናቕፋ፣ ማሕበር ጨዓሎ ሃዳድም ንኡስ ዞባ ማይ ዓይኒ 1,979 ናቕፋ፣ ትካል ኤፍኤንዲኤም ኮሌክሽን ድማ 1,500 ናቕፋ ወፍዮም። ዝኸበርኩም ተኸታተልትና፣ ቀጺሉ ዝቐርብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ምምሕዳር ፕሬዚደንት ዶናልድ ትራምፕ ኣብ ልዕሊ እታው ኣሉሚንየም ካናዳ ወሲንዎ ዝጸንሐ ታሪፍ ክለዓል ተሰማሚዑ። ላዕለዎት ሰብ መዚ ንግዲ ክልቲአን ሃገራት ኣብ ዝሓለፈ ቀረባ መዓልታት ከካይድዎ ድሕሪ ዝቐነዩ ጽዑቕ ርክብ እዩ እቲ ናይ 10 ሚእታዊት ታሪፍ ክስረዝ ከም ዝተወሰነ ዝሕበር ዘሎ። ይኹን እምበር፣ ካናዳ ናብ ኣሜሪካ ክትልእኾ ካብ ዝተወሰነላ ንላዕሊ ፍርያት ኣሉሚንየም ምስ እትሰድድ፣ እቲ ስጉምቲ ዳግማይ ክጸድቕ ምዃኑ ፕሬዚደንት ትራምፕ ኣጠንቂቑ ኣሎ። ብመሰረት ኣብ መንጎ ክልቲአን ሃገራት ተበጺሑ ዘሎ ስምምዕ፣ ካናዳ ወርሓዊ ካብ 80,000 ቶን ዘይሓልፍ ኣሉሚንየም ናብ ኣሜሪካ ክትልእኽ እያ። ፍርያት ኣሉሚንየም ካናዳ ኣብ ኣሜሪካ ዕልቕልቕ ብምፍጣር፣ ኣብ ዘቤታዊ ፍርያት ኣሉታዊ ሳዕቤናት ከም ዘስዓበ እዩ ፕሬዚደንት ትራምፕ ክወቅስ ጸኒሑ። ፕሬዚደንት ትራምፕ ኣብ ልዕሊ ካናዳ ጥራይ ዘይኮነ፣ ብተመሳሳሊ ምኽንያት ኣብ ልዕሊ እታው ኣሉሚንየምን ሓጺንን ኤውሮጳዊ ሕብረት እውን ታሪፍ ከም ዝወሰነ ጸብጻባት የረድኡ። ኢራን ሓድሽ ትሕተ ባይታዊ መማዕበሊ ዩራንየም ትሃንጽ ከም ዘላ ኣህጉራዊ ተቖጻጻሪ ኒውክለሳዊ ጸዓት ኣፍሊጡ። እታ ሃገር ነዚ ሓድሽ ስጉምቲ ትወስድ ዘላ፣ ኣብ ዝሓለፈ ቀረባ ኣዋርሕ ኣብ ልዕሊ ዩራንየም ተማዕብለሉ ምንባራ ዝተጠቕሰ ቦታ ሓደጋ ነትጒ ድሕሪ ምኽሳቱ እዩ። ነቲ ሓደጋ ውዲት ክትብል ዝገለጸቶ ኢራን፣ ካብ ስግኣት መጥቃዕቲ ውሑስ ዝኾነ ናይ ትሕተ ባይታ መማዕበሊ ዩራንየም ክትሃንጽ ምዃና እያ ክትሕብር ጸኒሓ። እንተኾነ፣ ኢራን ብዛዕባ እዚ ኣብ መስርሕ ህንጸት ከም ዘሎ ዝተሓበረ ሓድሽ ትካል ዛጊት መግለጺ ኣይሃበትን። ኒውክለሳዊ መደባት ንኢራን ምስ ሃገራት ምዕራብ ካብ ዘተፋንንዋ ዘለዉ ቀንዲ ምኽንያት ምዃኑ ዝጠቐሱ ጸብጻባት፣ ኣብቲ መደብ ተካይዶ ዘላ ተወሳኺ ምጉያይ ነቲ ወጥሪ መሊሱ ከኽርሮ ከም ዝኽእል ይእምቱ። በቲ ጉዳይ ኣብ ልዕሊኣ ተደጋጋሚ እገዳታት ከተጽድቕ ዝጸንሐት ኣሜሪካ፣ ነዚ ሓድሽ ምዕባሌታት ብዕቱብ ትከታተሎ ክትህሉ ከም ትኽእል እዩ ዝእመት። ምምሕዳር ፕሬዚደንት ትራምፕ ንኒውክሌሳዊ መደባት ኢራን ክምውሎ ከም ዝጸንሑ ንዝኸሰሶም ሚኒስትሪ ጸዓት ዝርከቦም ሓያሎ ትካላት እታ ሃገር ኣብዚ ሳልስቲ እዚ ከም ዝኣገደ ኣይርሳዕን። ኣብ ኣፍጋኒስታን ካብ ወርሒ ጥሪ ክሳብ ወርሒ መስከረም 2020 ብዝተኻየደ መጥቃዕትታት ኣስታት 6,000 ሰላማውያን ሰባት ከም ተቐትሉን ከም ዝቖሰሉን ጸብጻባት ውድብ ሕቡራት ሃገራት ሓቢሩ። ብመሰረት እቲ ጸብጻባት ብውሕዱ 2,117 ሰላማውያን ሰባት ክቕተሉ እንከለዉ፣ ልዕሊ 3,800 ድማ ከም ዝቖሰሉ ተፈሊጡ። ዕጡቕ ጉጅለ ጣሊባን 45 ሚእታዊት ናይቲ ዝተኻየደ መጥቃዕትታት ሓላፍነት ከም ዝወሰደ ኣብቲ ጸብጻብ ተጠቒሱ ኣሎ። ድሕሪቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጉጅለ ጣሊባንን ዝተበጽሐ ስምምዕ ሰላም፣ ቅልውላው ኣፍጋኒስታን ክሃድእ ትጽቢት እኳ እንተነበረ፣ መሊሱ ከም ዝኸረረ እዩ ዝግለጽ። ነቲ ኣስታት 19 ዓመታት ኣቑጺሩ ዘሎ ቅልውላው ንምዕራፍ ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተጀመረ ዝርርብ እውን ዝጥቀስ ገስጋስ ከም ዘይብሉ ንኩነታት ኣፍጋኒስታን ብቐረባ ዝከታተሉ ወገናት ይጠቕሱ። ጃፓንን ኣሜሪካን ኣብ ነፍሲ ወከፍ 2 ዓመት ዘካይድኦ ናይ ኣየር፣ ባሕርን ምድርን ሓባራዊ ወተሃደራዊ ልምምድ ካብ 26 ጥቅምቲ ኣብ ግዝኣት ጃፓን የካይዳ ከም ዘለዋ ተቓሊሑ። ኣብዚ ክሳብ ዝመጽእ 5 ሕዳር ዝቕጽል ልምምድ ነፈርቲ ዝስከማ ዓርሞሸሽ መራኽብ ኲናት ኣሜሪካን እታ ዝዓበየት ሄሊኮፕተራት እትስከም መርከብ ኲናት ጃፓንን ዝርከበን ሓያሎ መራኽብ ኲናት፣ ከምኡውን ኣሜሪካ ንጃፓን ዝሸጠትላ F-35 ዝርከበን ብኣማኢት ዝቑጸራ ነፈርቲ ኲናትን ልዕሊ 46,000 ሰራዊትን ይሳተፉ ከም ዘለዉ ተሓቢሩ። ብዘይካዚ ኣብዚ ሓባራዊ ወተሃደራዊ ልምምድ ሎሚ ዓመት ንፈለማ እዋን ሳይበራውን ኤሌክትሮኒካውን ሜላታት ኲናት ይካየድ ከም ዘሎ ተገሊጹ። እዚ ልምምድ እዚ ክልቲአን ሃገራት ኣንጻር ቻይና ዝቐንዐ ዲፕሎማስያዊ ዘመተአን ኣሓይለንኦ ኣብ ዘለዋ እዋን፣ በቲ ሓደ ቻይና ሉዓላዊ ግዝኣታ ምዃኑ ኣብ እትገልጾ ባሕሪ ደቡባዊ ቻይናን ወሽመጥ ታይዋንን ዘካይድኦ ምንቅስቓስ ወተሃደራውያን መራኽብ ብዝሓየለ መልክዑ ቀጺለንኦ ኣብ ዘለዋ እዋን ድማ በቲ ካልእ ይቃናዕ ብምህላዉ፣ ካብ ቻይና ትኩር ምክትታልን ተቓውሞን ክገጥሞ ምዃኑ እዮም ምስቲ ዞባ ቅርበት ዘለዎም ተንተንቲ ዝሕብሩ። ላዕለዎት ዲፕሎማሰኛታት ጃፓንን ኣሜሪካን ኣብ ሃገራት ኤስያ ዑደት ብምክያድ፣ ቻይና ኣብ ዞባ ኢንዶ ፓሲፊክ ዘለዋ ጽልዋን ዕብለላን ንምብዳህ ልፍንቲ ንምምስራት ዘኽእል ጽዑቕ ዲፕሎማስያዊ ጎስጓሳት የካይዱ ምህላዎም እዩ ዝግለጽ። መንግስቲ ቻይና፣ ኣሜሪካ ኣብቲ ዞባ ትኽተሎ ዘላ ፖሊሲ ግጉይን ንዝኾነ ዘየርብሕን ምዃኑ ብምጥቃስ፣ ኣብ ሉዓላውነት፣ ጸጥታን ረብሓታትን ሃገሩ ዝግበር ምትእትታው ፍጹም ከም ዘይቅበሎን ንኲናት ከም ዘይፈርህን እዩ ዝገልጽ ዘሎ። ትማሊ 27 ጥቅምቲ ኣብ ከተማ ፔሻዋር ፓኪስታን ብዝተኻየደ ሽበራዊ መጥቃዕቲ ቦምብ ብውሕዱ ሸውዓተ ሰባት ከም ተቐትሉን ልዕሊ 80 ከም ዝቖሰሉን ተሓቢሩ። ሰብመዚ ጸጥታ ፓኪስታን እቲ መጥቃዕቲ ልዕሊ 6 ኪሎ ዝምዘን ነታጒ ብምፍንጃር ከም ዝተፈጸመ እዮም ገሊጾም። ቀዳማይ ሚኒስተር ፓኪስታን ዕምራን ኻን ነቲ መጥቃዕቲ ብትሪ ድሕሪ ምኹናን፣ ገበነኛታት ኣብ ቅድሚ ሕጊ ንምቕራብ ዝካየድ ስርሓት ክሕይል ትእዛዝ ኣመሓላሊፉ ኣሎ። ዛጊት ናይዚ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ በቲ ኣብታ ሃገር ድልዱል ዕርዲ ንምምስራት ጻዕርታት ዘካይድ ዘሎ ሽበራዊ ጉጅለ ዳዕሽ ዝተፈጸመ ክኸውን ዘሎ ተኽእሎ ልዑል ምዃኑ እዮም ሰብመዚ ጸጥታ ዝእምቱ ዘለዉ። ኣብ ደቡባዊ ሸነኽ ክፍለ ሃገር ካሊፎርኒያ ሕቡራት መንግስታት ኣሜሪካ ካብ 26 ጥቅምቲ ጀሚሩ ብዝተኸስተ ሓደጋ ባርዕ መሮር ከቢድ ንዋታውን ኣከባብያውን ዕንወት ከም ዝወረደ ተቓሊሑ። እቲ ባርዕ መሮር ብብርቱዕን ደረቕን ንፋስ ተደፊኡ ኣብ ውሽጢ ሒደት ሰዓታት ናብ ልዕሊ 800 ሄክታር ከም ዝለሓመ ዝጠቐሱ ሰብ መዚ ኣሃዱታት መጥፋእቲ ሓዊ፣ ብዝተፈጥረ ስግኣት ልዕሊ 60,000 ሰባት ካብ ቤት ንብረቶም ከም ተመዛበሉ ሓቢሮም። ብሰንኪ እቲ ሓደጋ ሰፊሕ ከባቢታት ኣገልግሎት ኤሌክትሪክ ተቋሪጽዎ ከም ዘሎ ኣረዲኦም። ኣብዚ እዋን እዚ ኣብ ሰፊሕ ክፋል ክፍለ ሃገር ካሊፎርኒያ ሓደጋታት ባርዕ መሮር ኣብ ምኽሳት ልዑል ዓቕሚ ዘለዎ ኩነታት ኣየር ከም ዘሎ እዮም ጸብጻባት ዝሕብሩ። ኣብዚ ዓመት እዚ ኣብቲ ክፍለ ሃገር ብዝተኸስተ ሓደጋታት ባርዕ መሮር 31 ሰባት ከም ዝሞቱ ዝጠቐሱ ጸብጻባት፣ ልዕሊ 1.6 ሚልዮን ሄክታር መሬትን ብኣሽሓት ዝቑጸር ኣባይትን ከም ዝዓነወ ይገልጹ። ክቡራት ተኸታተልቲ፣ ነዚ ሰዓት እዚ ዝተዳለወ ዜና መሰናድኦ ኣብዚ ተዛዚሙ ኣሎ። ምስ ተረፍ መደባትና።